ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ንሎሚ መቐፀልታ ናይቲ ዝሓለፈ ዓርቢ ዘቕረብኩልኩም ትሕዝቶ ሒዘልኩም ቀሪበ ኣለኹ። ዝሓለፈ ዓርቢ ከም ዝፍለጥ ኣብ ስዉእ ጀላል ያሲን ዝምልከት ዝገበርናዮ ዕላል ነይሩ ምስ ዓብዱራሕማን ኣቡ ሃሽም ካብ ዓዲ እንግሊዝ፣ ካብ ብሪጣንያ። ሎሚ ድማ መቐፀልትኡ ኮይኑ ብዛዕባ ኣብ ኢትዮጵያ ዘሎ ኩነታት ምስ ናይ ትግራይ ሓይሊ፣ ምስ ናይ ህወሓት ናይ ሰላም ዘተ ዝካየደሉ ዘሎ ሃዋህው እንታይ ይመስል ኣሎ፣ ከምኡ ድማ ብመንገዲ ናይ ትግራይ ኤሊታት ወይ ናይ ትግራይ ምሁራትን ፖለቲከኛታትን ንኤርትራ ዝምልከት እንታይ ይበሃል ኣሎ፣ ከመይ ክንሕዞ ይግበኣና ኣብ ዝብሉ ዛዕባታት ዘተኮረ ዕላል ክነካይድ ኢና። ካብ ዝሓለፈ ዓርቢ መቐፀልታ እዩ። ክትከታተሉ ብኽብሪ ዝዕድመኩም ከምቲ ኣቐዲመ ዝገለፅኩ ኣዳላውን ኣቕራብን ሻይ ገብረሃንስ እየ። ሰናይ ምክትታል። ከመይ ትሪኦ ኣለኻ እዚ ኩነታት ናይ ሕጂ? ዶክተር ኣብይ ናይ ኢትዮጵያ መራሒ መግለፂ ሂቡ ነይሩ ትማሊ ንፓርላማ ኢትዮጵያ። ድሕሪ ሰሚዕካዮ ኮንካ ኣብኡ ተመርኩስካ፣ ድሕሪ ዘይሰሚዕካዮ ኮንካ ከዓ ሰላም ይግበር ከም ዘሎ ገለገለ ሓበሬታት ሰሚዕካ፣ ገለገለ ከዓ ኣይተራኸብናን ከምኡ ዝበሃል መደብ ኣሎ፣ ግን ርክብ ኣይገበርናን ከዓ ይበሃል እዩ በቶም መራሕቲ ናይ ኢትዮጵያ። እሞ ከመይ ተንብቦ ኣለኻ ንስኻ? ወል ኣብ ኢትዮጵያ ዘሎ ኩነታት ቁሩብ ምናልባት ህድእ ዝበለ ይመስል ኣሎ ካብቲ ኩናትን ገለን ቁሩብ። ኮይኑ ግን እቲ ምህድኡ እቲ ኩናት ተወዲኡ ወይ ከዓ እቲ ፀገም ተፈቲሑ ማለት ኣይኮነን። ገና ነዊሕ ግዜ ክኸይድ እዩ ከም ዝመስለኒ። ምክንያቱ ሓደ ልክዕ ወያነ ተዳኺሞም ክኾኑ ይኽእሉ እዮም። ልክዕ ሰራዊት ኢትዮጵያ እውን ኣብ ትሕቲ ቁፅፅር ናይ ወያነ ስለ ዝነበረ ምስ ምውፃእ ናይ ወያነ ዳርጋ 80 ካብ ሚእቲ ካብቲ ዘለዎ ዓቕሚ በኺሩ እዩ ክበሃል ይከኣል እዩ። ስለዚ ብሕጂ እዩ ክህነፅ ሰራዊት ናይ ሃገራዊ ሰራዊት ናይ ኢትዮጵያ ማለት እዩ። ካልእ ብዛዕባ ፕራይም ሚኒስተር ናይ ኢትዮጵያ ኣብይ ኣሕመድ እቲ ዘረባታቱ ዳርጋ ተገራጫዊ እዩ ኩሉ ግዜ። ሓደ ካብቲ ቁሩብ ከማን ዘሕፍር እንታይ እዩ፣ ኣብ ሓደ እዋን ከም ሕሩጭ ኮይኖም ተነፍዮም እዮም። ኣይ በቃ ብዛዕባኦም ረስዕዎም ታሪክ ኮይኖም እዮም ኣብ ዝብለሉ ዝነበረ ኩነታት እንደገና ከዓ መፂኦም ሰራዊቱ ካብ መቐለ ኣውፅኤ ኣለኹ ኢሉ ኣብ ትሕቲ ቁፅፅሮም ይኣቱ ማለት እዩ። ሕጂ ሓደ መራሒ ብፍላይ ከዓ ኮሎኔል እዩ፣ ኣብ ሰራዊት ዝነበረ እዩ፣ ወታደር እዩ ንሱ። ስለዚ ስቕ ኢልካ ኣይዝረብን እዩ። ምስ ተዘርበ ከዓ እቲ ጌጋ ምስ ተገብረ ከዓ ከመይ ጌርካ ኢኻ ትእርሞ? እዚ ከምዚ ዝበልካ ኣብ ፓርላማ ዝብሎ ኣብ ፓርላማ እዩ ኢልዎ ዝዘረባ እዚ ኣብ ፓርላማ እዩ ተባሂሉ ነይሩ። ካልእ እንታይ ክትርኢ ኣብቲ ካብ ትግራይ ክውፃእ እንከሎ እውን ድሕሪ ክንደይ ኣዋርሕ ማለት እዩ፣ 8 ወርሒ። ድሕሪ 8 ወርሒ፣ ይዝከረኒ ወርሒ 6 ነይሩ። ሕጂ ክወፅእ ከሎ እንታይ እዩ ዝብል፣ ንሕና ምእንታን እቲ ሓረስታይ ክሓርስ ኣብዚ ዘሎ ክራማት ናይ ሲዝን እቲ ሓረስታይ ንክሓርስ ኢልና ኢና ሰራዊትና ስሒብና ገለ ብል ማለት እዩ። እቶም ኣብኡ ከም ግዝያውያን ኣመሓደርቲ ኮይኖም ተሸይሞም ዝነበሩ ከዓ ሃዲሞም ንኣዲስ ኣበባ ንክኸዱ ይግደዱ ማለት እዩ። ሕጂ እቲ ምክንያት ዘቕርቦ እውን ኣብኡ ቁሩብ ብስለት ናይ ፖለቲካ ይኹን ናይ መሪሕነት ከም ዘይብሉ ይረኣየካ ማለት እዩ። ምክንያቱ ሓደ ንምእንቲ ክራማት ኢልካ ዝሰሓብ ነገር የለን። ምክንያቱ እቲ ዓዲ ዓድኻ እዩ ከምቲ ግቡእ ማለት እዩ። ትግራይ ሲ ኣካል ናይ ኢትዮጵያ እያ። እቲ ሰራዊት ናይ ኢትዮጵያ ከዓ ኣካል ናይ ህዝቢ ትግራይ እዩ። ህዝቢ ትግራይ ከዓ ኣካል ናይቲ ህዝቢ ኢትዮጵያ እዩ። ከምቲ ግቡእ እውን እሱ ከም መራሒ፣ መራሒ ናይ ኩሉ ሃገር እዩ፣ እንኮላይ ትግራይ ሓዊስካ ማለት እዩ። ካልእ ነቲ ዝፃብኦ ዝነበረ ሓይሊ እሱ ከዓ ናይ ህወሓት ንዑ ከዓ ከም ግብረ ሽበራ ኢሉ ፈሪድዎ እዩ ነይሩ፣ ከሲስዎ ማለት እዩ። ሕጊ ዝሕተት ዳ እምበር እታ ሽሙ ትረክቦ ማለት ክልል ብዓብዩ ኣረኪብካ እንካ በል ኣሕርሶም ማሕረስ ክገብሩ ገለ ኢልካ ዝኽየድ ኣይኮነን ነይሩ። ሕጂ እንታይ ኢኻ ትዕዘብ? እንታ ሽሙ ብዙሕ ጌጋታት እንዳፈፀመ እዩ መፅኡ። ኣብ ሓደ እዋን ብዛዕባ ሰላም ይዛረብ፣ ኣብ ካልእ እዋን ብዛዕባ ውግእ ይዛረብ። ከምኡታት ተራእዩ። ይቕረታ ግበረለይ፣ ብዘይካታ ዝበልከ ምስኣ ትኸይድ ሕቶ እያ ዘላትኒ። ሕጊ ክነኽብር ኢና ንኸይድ ዘለና ነይሩ እቲ ናይ መጀመርታ መልእኽቲ። ብተመሳሳሊ ሕጂ እውን ኣብ ናይ ከባቢ ኣምሓራ መስለኒ ሕጊ ንምኽባር ዝግበር ዘመቻ እዮም ዝብልዎ እሶም፣ ንጥፈታት ንበሎ ወይ ስራሕ ንበሎ ወይ ደሓን ዝኾነ ቃል ንሃቦ፣ ኣብ ትግራይ ከዓ ሕጊ ናይ ምኽባር ስጉምቲ ኢና ክንወስድ ኢሎም እዮም ኣትዮም። እሱ ብፍላይ ከምኡ እዩ ነይሩ እቲ ናይ መጀመርታ ጎስጓስ ወይ ናይ መጀመርታ መልእኽቲ። ድሕሪ 8 ወርሒ ከዓ ምውፃእ ከም ዝበልካዮ ኮይኑ ማለት እዩ። ሕጂ ኣበይ ይህልው እቲ ፀገም? ኣብቶም ምስኡ ኣብ ፓርላማ ዘለዉ ድዮም ነቲ ኩነታት ተገናዚቦም ነቲ ዝበሎ ሪኦም ዘየዋጥርዎ ስለ ዝኾኑ፣ እቲ ህዝቢ ድዩ ብሓፈሽኡ ዘየዋጥር ዘይሓትት ስለ ዝኾነ፣ ዋላስ ናይቶም መራሕቲ ፀገም እዩ? እቲ ዝተባሃልካዮ እቲ ዝበልካዮ ተተግቢሩን ኣይተተግበረን፣ ስለምንታይ ተተግበረን ስለምንታይ ከኢልካዮ ኣብ ዝብሉ እቲ ህዝቢ ስለ ዘይሓትት፣ እቶም ሜድያ ስለ ዘይሓቱ፣ እቶም ፓርላማ ስለ ዘይሓቱ ዶ ይኸውን ዋላስ ናይቶም መራሕቲ ንዕቀት ነቲ ህዝቢ እዩ? ከመይ ትሪኦ እስኻ? እቲ ኩነታቶም ዳርጋ ድሕሪ 27 ናይ ምሕደራ ናይ ህወሓት መዓስ ተናጊፉና ስለ ዝበለ እቲ ህዝቢ ምልጋስ ናይ ህወሓት ዓብዪ ፀጋ ገይሩ እዩ ወሲድዎ ፀኒሑ ማለት እዩ ኣብ ኢትዮጵያ። ደሓር እቲ ኣብይ ኣሕመድ ሒዝዎ ዝመፀ ሬቶሪክ እንድሕር ሪኢኻ ናይ ብሓቂ ኣወንታዊ እዩ ነይሩ። እሱራት ምፍታሕ፣ ተቃወምቲ ምዕዳም ንዓዲ ክኣትዉ፣ ኩሉ እቲ ክገብሮ ዝፀንሐ ኣብተን ናይ መጀመርያ ኣዋርሕ ናይ ስልጣኑ ዳርጋ ሓቋፊ እዩ ነይሩ፣ ኢንክሉሲቭ እዩ ነይሩ፣ ኣካቢ እዩ ነይሩ ዳ እምበር እንታይ ሽሙ ይኮን ይቕረ ንግበር፣ ፍቕሪ ንግበር፣ እሱ ይሓይሽ ገለ እንዳበለ እዩ፣ ምድማር እውን ገለ እንዳተባለ እዩ ዝዝረብ ነይሩ። ስለዚ ብዙሕ ሰብ ብኡ ተሓጒሱ እዩ ነይሩ። ከም ኣወንታዊ ተገይሩ እውን ተወሲዱ እዩ። ደሓር እቲ ኩነታት ናይ ህወሓት ፍሉይ እዩ። ምክንያቱ ህወሓት ክገዝእ ፀኒሑ ስቲል ከዓ መሓውሩ ኣብቲ ቁጠባን ኣብቲ ፀጥታን ናይ ኢትዮጵያን ሰራዊትን ከም ዘሎ እዩ ነይሩ፣ ኣይተተንከፈን እዩ ነይሩ። ምዚ ኣተኣሳሲርካ ደሓር ኣብቲ ምትፍናን ተኣትዩ ማለት እዩ። ደሓር ሚቹዋል ከዓ ብዘይ ሕጋውነት፣ ብሕጋውነት ዘይምትእምማን፣ ህወሓት ብሕጋውነት ናይ መንግስቲ ኣብይ ዘይምእማን፣ መንግስቲ ኣብይ ብሕጋውነት ናይ መንግስቲ ክልል ትግራይ ብህወሓት ዝምራሕ ዘይምእማን ኣብ ከምኡታት ተበፂሑ ማለት እዩ። ስለዚ እቲ ናቶም ረስሚ ናይ ግዜ ጉዳይ ዳ እምበር ውዒሉ ሓዲሩ ኣብኡ ከም ዘእቱ ፍሉጥ እዩ ነይሩ ማለት እዩ። ኣብቲ ኩነታት ናይ ኣምሓራ ኢንፋክት ኣብ ገለ ኣሚተያ ነይረ ሓንሳብ። እዚ ፍሉይ ሓይሊ ዝበሃል ብግዜ ህወሓት እዩ ተመስሪቱ። ፍሉይ ሓይሊ ናይቲ ክልላት እዚ ሓደገኛ ክኸውን ከም ዝኽእል ኣብ ሓደ እዋን ኣሚተ ነይረ። ምክንያቱ ኣብ ሓደ ሃገር ኣብቲ ክልላት ክህሉ ዝግብኦ እቲ ፖሊስያን ፍሉይ ሓይሊ ናይ ፖሊስያን እዩ። ግን ሰራዊት ወይ ከዓ ካብ ሰራዊት ንላዕሊ ዝተዓጥቀ ናይ ክልል ፍሉይ ሓይሊ ክህሉ ከሎ ኣብ ምንታይ ዘምርሕ እዚ? ኣብ እታ ሃገር ከም ሃገር ስጡም ኣይከውንን እዩ። ከም ኣብነት ዝጠቕሳ ኩሉ ግዜ ሕጂ ሊባኖስ እያ። በዓል ሶማልያ ገለ ግደፎ። ሊባኖስ ተወሲድካ ሕጂ እቲ ሚሊሻታት ናይቲ ሰልፍታት ናይቲ ፓርቲታት ማለት እዩ ካብቲ ሰራዊት ናይቲ ሃገር ይሕይል። ስለዚ እቲ ሚሊሻ ዓቕሙ ካብቲ ዓቕሚ መንግስቲ ዝሓየለ እዩ። ሕጂ እቲ መንግስቲ ብኡ ዘሎ ናይ እንታይ ሽሙ እዩ ናይ ሕድገታትን ናይ ገለን መግበሪ እንተዘይኮይኑ ባዕሉ ከምዚ ኦቶሪቲ ናቱ ፈጢሩ ሰጥለጥ ኣቢሉ ኩነታት ክመርሕ ዝኽእል መንግስቲ ኣይኮነን። ሕጂ ንኣብነት ሊባኖስ ምስ እስራኤል ክትዋጋእ ከላ ኣብ 2006 እቲ ዝዋጋእ ዝነበረ ሓደ ሰልፊ ናይ ሊባኖስ እዩ፣ እቲ ሃገር ብምሉእ ኣይኮነን። ሕጂ ን33 መዓልቲ ኣንፃር ሰራዊት ናይ እስራኤል ክዋጋእ ከሎ ክንዲ ምንታይ ዓቕሚ ከም ዝፀንሖ ኢኻ ትርዳእ ማለት እዩ። እቲ መንግስቲ ዝውንኖ ሰራዊት ዘይውንን ካብኡ ንላዕሊ ዝውንን ማለት ሓይሊ ከም ዝኾነ ኢኻ ትሪኦ ማለት እዩ። ሕጂ እዚ ሲናርዮ እዚ ኣብ ኢትዮጵያ እውን ከም ዝድገም ክረኣየኒ ፀኒሑ ማለት እዩ። ምክንያቱ ህወሓት ከም ሓደ ናይ ወታደራዊ ሓይሊ ኮይኑ እዩ መፂኡ፣ ወታደራዊ ውድብ ኮይኑ እዩ መፂኡ። ኣብቲ ግዜ ቃልሲ 17 ዓመት ኣንፃር ደርጊ ክቃለስ ከሎ ከም ስርዓት ናይ ብረታዊ ዕጥቂ እዩ ዘካይድ ነይሩ። ደሓር እቲ ሰራዊት ከዓ ናይ ኢትዮጵያ ክህነፅ ከሎ ነቲ ዝፀንሐ ኣፍሪሱ እዩ ናቱ ሓድሽ መስሪቱ ማለት እዩ። ብናቱ ዶክትሪን ብናቱን ገለመለን። ሕጂ ካብኡ እውን ካብ ኢትዮጵያ እውን ክወፅእ ከሎ እቲ ዓቕምታቱ ክገድፎ ከም ዘይደሊ ፍሉጥ እዩ። ሕጂ ናይ ህወሓት ሓይሊ ዝረኣየ ብሸነኽ ኣምሓራ፣ ክልል ኣምሓራ ይኹን ብካልእ ክልላት ናይ ኢትዮጵያ ከምኡ ዝዓይነቱ ዕጥቅታት ክዓጥቁ ክደልዩ ባህርያዊ ማለት እዩ። ስለዚ ሕጂ ነዚ እውን ኣድሬስ ክትገብሮ ተኮይንካ ብረፅምን ብገለን ዘይኮነ በቲ ሕጊ ኣትሊስት ነቲ ጉዳያት ናይ ኦፍ ኮርስ ናይ ህወሓትን ካልእን ብዝተፈላለየ መገድታት ክፍታሕ ይከኣል እዩ። ግን ኣብቲ ብሓፈሽኡ ግን መፃኢት ኢትዮጵያ እዚ ናይ ልዩ ሃይል ዝበሃል ወይ ከዓ ፍሉይ ሓይሊ ዝበሃሉ ዘለዉ እዚኣቶም መዕልቦ ክግበረሎም ከም ዘለዎ፣ እቲ ሰራዊት ናይ ፌደራል ዝበሃል ከዓ ንሱ ምኳኑ፣ ሓላው ወሰን እቲ ቦርደርስ ንሱ ምኳኑ ኣብ ዝኾነ ክልል፣ ሕጂ ንኣብነት ዋላ ኣብቲ ክልል ናይ ትግራይን ኤርትራን ዘሎ፣ ኣብቲ ክልል ትግራይን ኤርትራን ዘሎ ዶባት ኣብኡ እውን ከይተረፈ ሰራዊት ናይ ፌደራል መንግስቲ እዩ ክህሉ ዘለዎ፣ ናይ ክልል ኣይኮነን። ስለዚ ከምዚ ክንሰምዖ ዝቐነና ሕጂ ዝሓለፈ ቅንያት ውግእ ኣብ መንጎ ሰራዊት ኤርትራን ኣብ መንጎ ህወሓትን ክኸውን ኣይነበሮን። እቲ ዶብ ሕጂ እንታይ ዘርእየካ፣ ኣብቲ ዶብ ህወሓት እዩ ዘሎ ማለት እዩ። ሕጂ እዚ ነቲ ሃገር ናይ ብሓቂ ኣብ ሓደገኛ ኩነታት እዩ ዘእትዎ። ከም ሃገር ኮይኑ ናይ ምቕፃል ዕድሉ ናይ ብሓቂ ታሽሙ ዝመንመነ እዩ ዝኸውን። ያ፣ ክልተ ነገራት ክነልዕል ኢና ሕጂ ናብዛ ናይ ሕጂ ዘላ ኩነታት ክንመፅእ እሞኒ፣ እዚ ኩሉ ሓሊፉ ሕጂ እውን እቲ ናይ ሰላም ሓይሎም ስለ ዝደኸመ ድዩ፣ ብናይ ደገ ፀቕጢ ስለ ዝተገብረሎም ድዩ፣ ናትካ ትንታነ ክሰምዕ ክደሊ እየ። ግን ናይ ሰላም ቃላት ይስማዕ ኣሎ። ሕጂ እቲ ሰላም ኣይደንጎየን ዶ ኣይቀልጠፈን ዶ? እዚ ኩሉ ተሓሊፉ ኸ እንታይ እንታይ ስለ ዝተረኽበ እዩ ሕጂ ናብ ሰላም ዝኽየድ ዘሎ ወይ ናብ ምርድዳእ ዝኽየድ ዘሎ? ብኣናብባ ናትካ ከመይ ተንብቦ ኣለኻ? ሰላም ከም ሰላም ንዝኾነ ሽግር ብሰላም ክትፈትሖ እቲ ዝበለፀ እዩ፣ ኣማራፂ ዘይብሉ እዩ። እቲ ረፅሚ፣ እቲ ውግእ ተገዲድካ ትኣትዎ ደኣ እምበር ፈቲኻ ትኣትዎ ክኸውን የብሉን ኣብ ዝኾነ ኩነታት ማለት እዩ። ስለዚ ሰላም ምፅውዑ እሱ ኣይኮነን እቲ ፀገም። ሰላም መፀውዕኻ ዝተፈላለየ ምክንያታት ክህሉ ይኽእል እዩ። ኣብ ሓደ እዋን እውን ኣብ ሓንቲ ናይ ዜና ማዕከን ዝበልክዋ ነይራ፣ ኣብ ናይ ኮንፍሊክት ማኔጅመንት ወይ ከዓ ኮንፍሊክት ሬዞሉሽን ዚሮ ሳም ጌም ዝበሃል ኣሎ። እንታይ እሱ ከዓ ሰዓራይን ተሰዓራይን ኮይኑ ዝውዳእ እንታሽሙ ኣሎ፣ ኩሉ ግዜ ረፅሚ ኣሎ ማለት እዩ። ሕጂ ብቲ ታሪክ ናይ ሓበሻን መሳፍንቲ ሓበሻን ክትሪኦ ከለካ ሓደ ብሰላማዊ መገዲ ናብቲ ካልእ ስልጣን ኣየሰጋግርን እዩ። እንተተቃቲሎም ድዮም እንተተዋጊኦም ድዮም እንተሓይሎም እቲ ዝሓየለ ሽዑ ስልጣን ይሕዝ ማለት እዩ። ንሱ ወዲ ኮሶሽያ ድዩ ወላ ወዲ ካበይ መፂኡ ብዘየገድስ እታ ስልጣን ምስ ተቐብአ ሽዑ ንጉሰ ነገስት ይኸውን ገለ መለ። እቶም ካልኦት ከዓ ይምእዘዝዎ ክሳብ ዝሕይሉ ንሶም እውን ወይ ከዓ ንሱ ክሳብ ዝደክም። እንግሊዝ መፂኦም ንቴድሮስ ክሳብ ዝቐትሉ ድዩ ወይስ ዮሃንስ ኣብ መተማ ብውግእ ክሳብ ዝቕተል ድዩ? ከምኡ እዩ፣ ከምኡ እንዳበለ እዩ ዝቕፅል። ሕጂ ኣብ ነንሕድሕዶም ዝግበር ኣብ መንጎቶም መሳፍንቲ ዝግበር ዝነበረ ህልቂትን ውግእን ማለት ዳርጋ እቲ ኩሉ ታሪክ ከምኡ እዩ ነይሩ ክበሃል ይከኣል እዩ። ሓደ ካብተን ዘይማዕበላት ሃገራት ዝገበራ ኢትዮጵያ ሓደ ካብኡ እዚ ምክንያታት እዩ፣ ውግእ እዩ ነይሩ ኮንስታንትሊ። ሕጂ ኣብዚ ናይ ኩነታት ናይ ኣብይ ኣሕመድን ወይ መንግስቲ ኢትዮጵያን መንግስቲ ክልል ትግራይን ዘጋጠመ ናብ ከምኡ ዓይነት ከም ዝኸይድ ፍሉጥ እዩ ነይሩ። ናብ ሰላም ገጾም ክኸዱ እንድሕር ኮይኖም ከዓ ክረባረቡ ኣለዎም ማለት እዩ። ሽዑ ሰዓራይን ተሰዓራይን ዘይብሉ ኩነታት እንድሕር ኮይኑ ምናልባት ከም መፃንሒት ነታ ሰላም ክምቱላ ይኽእሉ እዮም። እዚ ሓደ ምክንያት ክኸውን ይኽእል እዩ። ካልኣይ ምክንያት ከዓ እቲ ፀቕጢ ወይ ከዓ ብኣገዳስነቱ ካብቲ ቀዳማይ ምክንያት ዘይውሕድ ማለት እዩ። ፀቕጢ ናይ ወፃኢ ሓደ ካብቲ ምናልባት መብዛሕትና እንኮላይ ኣነ ባዕለይ እውን ከይተረፈሲ ኣንደርስቲሜት ጌርናዮ ዝፀናሕና ናይ ወያነ ናይ ዲፕሎማስያዊ ሓይሊ ናይ ብሓቂ ሓይሊ ኣለዎም። ኣብዚ ናይ ብሓቂ ንመንግስቲ ናይ ኤርትራ በሎ ንመንግስቲ ናይ ኢትዮጵያ በሎ ንኩሉ ስዒርዎ እዚ ሓይሊ እዚ፣ እዚ ዲፕሎማስያዊ ክንፊ። ሕጂ ብወታደራውን ፖለቲካውን ኣይኮነን፣ ወላ ሕጋውን እውን ኣይኮነን፣ ግን በታ ዲፕሎማስያዊ ጥራሕ ምስኣ ተኣሳሲርካ እውን ዝተገብረ ካምፔይን ኣብ ሶሻል ሚድያን ኣብ ካልእን ብሓቂ ጸብለልትነት ኣርእዮም ማለት እዩ ኣብቲ ልዕሊ ተጻባቶም። ስለዚ እዚ ከዓ እንታይ ወሊዱ ኣብ ናይ ጸጥታ ቤት ምኽሪ ኣብኡ ን10 ግዜ ዝኸውን፣ ወላ ልዕሊ 10 ግዜ ዝኸውን ሲ ኣኼባ ብዛዕባ ትግራይ ጥራሕ ንክግበር ተገይሩ ማለት እዩ። ሕጂ ከምቲ ኣብ ግዜ ቃልሲ ናይ ኤርትራ ሲ ካብ 41 ጀሚርካ ወላ ካብ 52 ጀሚርካ ወላ ካብ 61 እውን ጀሚርካ ካብቲ ዘሎ መድረኻት ሲ ጉዳይ ኤርትራ ኣብ ዩናይትድ ኔሽንስ ንኸይለዓል በቃ ውሽጣዊ ጉዳይ ናይ ኢትዮጵያ እንተተባሃለ እዩ ዝሽፈን ነይሩ። ግደፎ ዩናይትድ ኔሽንስ ወላ ብናይ ሕብረት ኣፍሪካ ከይተረፈ ገለ ተደናገፅቲ ገለ ሃገራት ያልዕልዎ ግን ካብኣ ይሓልፍን እዩ ነይሩ። ኣብዚ እዋን እዚ ግን እቲ ጉዳይ ናይ ትግራይ ይኹን ወይ ናይ ህወሓት ምስ ዘለዎም ፀገም ምስ መንግስቲ ኢትዮጵያ ከም ዳርጋ ኢንተርናሽናል መልክዕ እንዳሓዘ መፅዩ ማለት እዩ። እዚ ንገዛእ ርእሱ ሓደ ታሪካዊ ዓወት ንዓቶም እዩ ነይሩ። ክሬዲት ነቶም ኣብዚ መዳይ እዚ ዝተሳተፉ፣ ምናልባት ብመሪሕነት ብርሃነ ገብረ ክርስቶስ ክኾኑ ይኽእሉ እዮም። እሱ እቲ ናይ ዲፕሎማሲ ሓላፊ ናቶም ዘሎ። ግን ኩሎም ደቂ ትግራይ ወይ ከዓ ተደናገፅቲ ናይ ህወሓትን ኣባላትን ኣብዚ ጉዳይ እዚ ኩሎም ብፅቡቅ ነጢፎም ተዓዊቶም። ስለዚ እቲ ፀቕጢ እዚ እውን ንኣብይ ኣሕመድ ብዛዕባ ሰላም ንክዛረብ ኣገዲድዎ ክኸውን ይኽእል እዩ። ምስኣ ትኸይድ ፀቕጢ ናይ ደገ እዩ ምስ ኢሳያስ እውን ክፋናታት ከም ዝኸኣለ ወይ ከም ዝተገደደ ዝገልፁ ኣለዉ። ምክንያቱ ሕጂስ ይፅቡቅ የለውን ኢሎም ገለገለ ኣብነታት ይጠቕሱ እዮም። ንኣብነት ኣብ 24 ግንቦት ኣብይ ወላ ሓንቲ ናይ ዮሃና መልእኽቲ ኣይለኣኸን። ቅድሚኡ እውን ናይ ኤርትራ መራሒ ፕረዚደንት ኢሳያስ ኣብ ቃለ መጠይቁ እውን ከምኡ ኣፍጢሙ ነይሩ እቲ ዘይምስምማዕ ዝመስል። ክሳብ ሕጂ ብዘሎ ኩነታት እውን እቶም ናይ ደገ ፀቕጥታት እዮም ምስ ኤርትራ ዘሎ ርክብ ክፈሓፋሕ ከም ዝደረኾ ዝገልፁ እሞ ንስኻ ከመይ ተንብቦ ነዚ? ልክዕ እቲ ፕረዚደንት ኢሳያስ ከም ዘይሐጉሶ ኣካይዳ ናይ ኣብይ ፍሉጥ እዩ ነይሩ። ምክንያቱ ካብታ ሰራዊቱ ዝሰሓበላ ግዜ ሃንደበታዊ ከም ዝኾነ ዘእምቱ ብዙሕ ነገራት ትርኢ። እሳቶም እውን ሚስካልኩሌሽን ወይ ከዓ ብፀቕጢ ናይ ወፃኢ እዩ ከምዚ ኮይኑ ገለ ይብሉ እዮም። ግን ዓብ ፀቕጢ ብልዕሊ ኢትዮጵያ ነይሩ። ኢትዮጵያን ኤርትራን ከዓ ይፈላለያን። ኤርትራ ምናልባት እቲ ህዝቢ ጅሆ ተታሒዙ ስለ ዘሎ ዝኾነ ዓይነት ፀቕጢ ናይ ደገ ክፃወር ይኽእል እዩ። ኣብ ውሽጢ ኢትዮጵያ ግን ጥራሕ ንኢትዮጵያን ኤርላይንስ እንድሕር ማዕቀብ ገይሮምላ እታ ቀንዲ ሸርፊ ናይ ወፃኢ ሒዛትሎም ትመፅእ ኩባንያ እንድሕር ፈሪሳ እታ ሃገር እውን ኩላ ዳርጋ ክትፈርስ ትኽእል እያ። ስለዚ ብናይ ቁጠባ ምፍራሕ ጥራሕ እኹል ዘይኣክል ፀቕጢ ክገብሩ ይኽእሉ እዮም ብወፃኢ ማለት እዩ። ካብኡ ስለዚ ነዚ ፀቕጢ ናይ ምፅዋር ዓቕሚ ዝነበሮም ኣይመስልን። ብኡ ሕጂ ብኡ ቁሩብ ፍልልያት ክረአ ባህርያዊ እዩ። ካልእ እንታይ እቲ ናይ ፕሬዚደንት ኢሳያስ ጠባይን ታሪክን እንታይ ዘርእየካ ከም በታ ዚሮ ሳም ጌም እዩ ዝኣምን። ምሽ ጌም ኦቨር ኢልዎም 20 ሰነ 2018 ከማይ እዩ። ሕጂ ንዑ እዚ ጉዳይ እዚ ንዑ ከም ዘየዕግቦ ፍሉጥ እዩ። ይትረፍ እዚ ሲ ዋላ ኣብቲ ግዜ ናይ ባድመ ውግእ እውን እታ ጉዳይ ብሰዓርን ተሰዓርን ስለ ዘይተወዳእት ጥራሕ 20 ዓመት ክልቲኡ ኣይውግእ ኣይኩናት ኮይኑ ፀኒሑ ማለት እዩ። ኣብዚ ግዜ እዚ ግን ኢሳያስ ደቂሱ ይሓደረን። ንዝፀንሐ ኩሉ ሓይልታት ናይ ኣምሓራ ዘሎ፣ ናይ ኦሮሞ ዘሎ፣ ናይ ካልኦትን እንዳሓገዘ ብሚድያን ብካልእን ብካልእን እንዳሓገዘ ነቲ ስርዓት ወያነ ዝዕብልሎ ዝነበረ ቤት ኣበባ ንኸፍርሶ ዓቢ ኣበርክቶ ከም ዝነበረ ባይዘወይ ብዙሓት ኣይፈልጥዎን ይኹን ዳ እምበር ነይርዎ እዩ። ዓቢ ኣበርክቶ ነይርዎ እዩ ኣብኡ። ስለዚ ንዑ ከምዚ ሓዲግ መዲግ ጌርካ ፐርሰንቴጅ እንተዝሓተካ ክንደይ ምሃብካዮ ፐርሰንቴጅ ናቱ ተራ? ኣብ ኢትዮጵያ? እዋ። ወላ ኣብዚ ኣብቲ ኢትዮጵያ ዓቢ ተራ ኣሎ። ህወሓት ካብ ስልጣን ናይ ምእላይ ዝነበረ ፕሮሰስ ብናይ ኢትዮጵያ ወገን ብናይ ኤርትራ ወገን ናይ ኤርትራ ክንደይ ፐርሰንት ነይሩ ኢልካ ትግምት ወይ ትኣምን? ፐርሰንቴጅ ምናልባት ኣፀጋሚ ክኸውን ይኽእል እዩ፣ ግን ኣብቲ ስራሕ ኩሎም እቶም ተቃወምቲ ናይ ኢትዮጵያ ዝበሃሉ ኣንፃር ወያነ ዝቃወሙ ዝነበሩ ኩሎም ኣበይ እዮም ነይሮም? ኣብ ኣስመራ እዮም ነይሮም። ዋላ እዚ በዓል ብርሃኑ ነጋ ገለ እዞም ናይ ግንቦት 7 ንሳቶም ከይተረፉ እዋ ኩሎም ነይሮም እዮም ኣብ ኣስመራ ማለት እዩ። እንዳርካቸው ፅጌ ካብ የመን ክውሰድ ከሎ ናብ ኣስመራ ገፁ እንዳኸደ እዩ ተጠሊፉ ተወሲዱ። ስለዚ ኣለዉ ዝበሃሉ ተቃወምቲ ናይ ኢትዮጵያ ኣብ ኣስመራን በስመራን እዮም ዝምወሉ ነይሮም ማለት እዩ፣ ነቲ ዝገብሮ ነጥፈታትን ካልእን። ደሓር እቲ ናይ ዜና ማዕከናት እውን ብዙሕ ተራ ተፃዊቱ እዩ ብወፃኢ። ንሱ እውን ኣቐዲሙ ከም ዘድሃበሉ ኣብኡ እውን ከም ዝሰርሕ ዝነበረን ይፍለጥ ማለት እዩ። ምስቲ ዝግበር ዝነበረ ጌጋታት ናይ ወያነ፣ ሕማቕ ኣተሓሕዛ፣ ጥሕሰት ናይ መሰላት ናይ ደቂ ሰብን ካልእን ኣብ ውሽጢ ኢትዮጵያ፣ ምስኡ ንዑ ኤክስፕሎይት ንክምዝምዝ ዕድል ይህቦ ነይሩ ማለት እዩ። ስለዚ ብዘይገድስ እቲ ናይ መን ክንዲ ምንታይ ነይሩ፣ ግን ምፍራስ ናይ ወያነ ኦፍኮርስ ብዓብዩ ሓላፍነቱ ዝስከሙ ንሳቶም እዮም። ኣዲስ ኣበባ ማለት እዩ። ወላ ኣብ ትግራይ እውን ዝተረኺቡ ዘሎ ተረኽቦታት ኣብ ሓደ እዋን ኢንፋክት እቲ ዝዓበየ ሓላፍነት ንሶም እዮም ዝስከሙ ኢለ ነይረ። ኣብቲ ተፃብኦ ዘሎ ግን ኣብ መንጎ እዞም ሓይልታት፣ ንኣብነት ኣብ ኣስመራ፣ ኣብ ኣዲስ ኣበባ፣ ኣብ ትግራይ፣ ኣብ መቐለ ዘለዉ እዚኦም ኩሎም ግን ኩላቶም ነናቶም እጃም ኣለዎም ማለት እዩ ኣብዚ ጉዳይ እዚ። ንኸይፍታሕ እውን ሕጂ እውን ዘቐፅሎም እንታይ እዩ? ሓደ ካብኡ እቲ ሓደጋ ናይ ህወሓት ወይ ወያነ ኣብ ልዕሊ ኣዲስ ኣበባ ይኹን ኣስመራ ከስዕቦ ዝኽእል ሓደጋታት እሱ ስለ ዘሎ፣ ሕጂ ኣብ ተጠንቀቕ ክህልውን ንክዋግኡ ናብ ዝኾነ ግዜ ቁሩባት ንክኾኑ ታሽሙ እዩ ዘርእየካ ማለት እዩ። ምክንያት ኣብኣ ሕጂ ኣብዱራህማን፣ እቲ ናይ ሰላም ዘተ በቲ ጎኒ ጎኑ ብዝተፈላለየ መራኸቢ ብዙሃን ይግለጽ ኣሎ። ናይ ናይጀርያ መራሒ ዝነበረ ኦባሳንጆ እውን ተስፋ ከም ዘለዎ እቲ ዘተ ይገልጽ ኣሎ። በቲ ካልእ መልክዑ ከዓ ኣብ ውሽጢ ትግራይ ከዓኒ ዝተፈላለዩ ሓበሬታ ይወፁ ከም ዘለዉ ከዓ ንኩናት ድልዋት ምዃኖም ዝተፈላለዩ ኣኼባታት ይገብሩ ከም ዘለዉ፣ ደቆም ክህቡ ከም ዘለዎም እውን ጎስጓሳት ክካየድ ፀኒሑ ኣሎ በቶም መራሕቲ ናይቲ ስርዓት። እሞ ነቲ ናይ ሰላም ንጥፈታት ኣይዕንቅፎን ዶ? ብኤርትራ ወገን ብኢትዮጵያ ወገን ነቲ ክመፅእ ዝኽእል መጥቃዕቲ ክመፅእ ዝኽእል ነገር ድልዋት ኮይነን ክፀንሓኸ እቲ ህዝቢ ዳግማይ ኣብ ሽግር ክወድቕ ከመይ ትሪኦ ንስኻ? ከመይ እዩ እቲ ዘሎ ግምታት ንዝመፅእ ግዜ? ተገራጨውቲ ነገራት ይኾኑ ኣለዎ እሞ ከመይ ተንብቦ ኣለኻ ወይ ከመይ ክመፅእ እዩ ትግምት? እቲ ሰላም ናይ ብሓቂ ከቢድ ክኸውን እዩ። ብፍላይ ከዓ ኣብ መንጎ ህወሓትን ኣብ መንጎ ኣብይ ኣሕመድ ብቐሊሉ ሰላም ክርከብ ኣይከኣልን እዩ። ምክንያቱ ኣብይ ኣሕመድ ምስ ህወሓት ዘለዎ ርክብ ዳርጋ ተባቲኹ እዩ ክበሃል ይከኣል እዩ። ካልእ ህወሓት ንገዛእ ርእሱ ከዓ እንታይ እቲ ፕሮጀክት ናይ ሰላም ናታቶም፣ እንታይ እዮም ክበፅሑ ዝደልዩ፣ እንታይ እዮም ዝደልዩ እንድሕር ኢልካ እውን ወላ ሓንቲ ንፁር ዝኾነ መርገፅ ወይ ከዓ መስመር የብሎምን። እዚ እውን ንገዛእ ርእሱ ሓደ ዓብዪ ዕንቅፋት እዩ ዝኸውን ማለት እዩ። እንታይ ኢኹም ትደልዩ? ኣዲስ ኣበባ ክትምለስ ዲኻ ትደሊ? ትግራይ ከተመሓድር ዲኻ ትደሊ? ኣብ ዝተወሰነ ግዜያት ሸውዓተ ነጥብታት ሸሞንተ ነጥብታት እንዳበሉ ከም ቅድመ ኩነት የቐምጡ ነይሮም እዮም። ሰላም ክኸውን እንተኮይኑ ካብ ትግራይ መሊኦም ክወፁ ኣለዎም ይብሉ ሓንሳብ፣ ካልእ ካልእ ከዓ ይብሉ ነይሮም፣ ነጥብታት ይገልፁ ነይሮም እዮም። ኣብዚ ሕጂ ዘሎ ግዜ ግን ቅድመ ኩነት ኣየቐምጡን ዘለዉ፣ ጥራሕ ሰላም ክግበር ከም ዘለዎ ጎስጓሳት ይካየድ ኣሎ። ሕጂ ኣብ ዝሓለፈ ቁሩብ መዓልታት ጌታቸው ረዳ ምስ ናይ ኣምሓራ ህዝቢ ሓደ ህዝቢ ምዃኑ ኣሕዋት ምዃኑ ከዓ ጎስጓስ ክገብር ነይሩ። ሕጂ ከመይ ክንርድኦ ኣለና ንሕና? እቲ ሓንሳብ ቅድመ ኩነት ምቕማጥ፣ ሓንሳብ ሰላም ምድላይ፣ ሓንሳብ ካልእ ምባልስ ከመይ ክንርድኦ ይግባኣና? ምስታ ትመፅእ ግምታት ናትካ። ንሶም ኩሎም እቶም ተፃባእቲ ሓይልታት ምቅርራባቶም ክቕፅሉ እዮም። ምናልባት እዚኣ ናይ ዕረፍቲ ግዜ ንዲፕሎማሲ እውን፣ ንዲፕሎማሲያዊ ሃልኪ ይበሃል፣ ንዲፕሎማሲያዊ ሃልኪ እውን ክኸውን ይኽእል እዩ። ንኣብነት ህወሓት ኦፍኮርስ ኣብ ታንዛንያ ክራኸቡ እንድሕር ኮይኖም ዓብዪ ዲፕሎማሲያዊ ዓወት እዩ ንዓቶም። ኣፍልጦ ረኺቦም ሲ እንደገና ከዓ መንግስቲ ዝኣክል ምስኣቶም ኮፍ ኢሉ። ኣብ ታሪክ ናይ ኢትዮጵያ ከምኡ ኣይፍለጥን እዩ። ኣብ በዓል ሱዳን፣ ኣብ በዓል የመን፣ ኣብ ካልእ ደሓን እዮም እቶም ተፃባእቲ ሓይልታት ኣብ ዝኾነ ካፒታል ሲቲ ከይዶም ተራኺቦም ብመንጎኝነት ናይ ዝኾነ ይዛረቡ እዮም። ኣብ ኢትዮጵያ ከምኡ ዝበሃል ታሪክ የብሎምን። ከምዛ ዝበልናያ ሰዓራይ ወይ ተሰዓራይ ምዃን እያ። ግን ሕጂ ተገዲዶም ክኣትዎ ክእሉ እዮም፣ ከም መፃንሒ ኢሎም ክኣትዎ ክእሉ እዮም። ግን ክልቲኦም ሓይልታት ንሰላም፣ ብፍላይ ካብ ብወገን ህወሓት ንሰላም ዘለዎ ፕሮጀክት ኣይረኣይን እዩ። ቅድሚ ኩነት ኦፍኮርስ ናይ ሰላም ረድኤት ክኣቱ ዶ ካልእ ክኣቱ ዶ ገለመለ ትብል ኢኻ። እዚ ፀገም ኣይኮነን። እቲ ረድኤት እውን ገለ ካልእ ነገራት ሒዙ ከም ይኣቱ ኣሎ ይበሃል እዩ። ሕጂ መሳርያን ካልእን እዚታት ኣሎ። ስለዚ ዝኾነ ሃገር ክስከፍ ይኽእል እዩ ኣብዚ ከምዚ ዓይነት ኩነታት። ግን ንሰላም ዝኸውን ህወሓት ፕሮጀክት የብሎም። መሪሕነት ናይ ህወሓት ኣብዚኣ ፌል ገይሩ እዩ። ሕጂ ናቱ ክቕፅል ዝደሊ ምናልባት እታ ናይ ውግእ ኩነታት እያ ከተቐፅሎ ትኽእል ዳምበር እንታይ ዝደሊ እቲ ኣማራፂታት ኣቐሚፅዎ ዘሎ ንዑ ኣይበቕዖን እዩ ወይ ከዓ ንዑ ዝኸውን ድልውነት የብሉን። ኣዲስ ኣበባ ተመሊሱ ተሻሪኹ ክገዝእ ገለ ዝደሊ ኣይመስለንን። ምክንያቱ ናይ እጃም ኣንበሳ በሃል ላዮን ሼር ሒዞም ፀኒሖም ን27 30 ዓመታት። ሕጂ ከዓ ናትኩም እጃም ትውሰዱ ክትብሎም ኣይክቕበልዋን እዮም። ትግራይ ሒዝካ ከዓ እንታይ ኢኻ ትገብር? ምክንያቱ ትግራይ ንእሽተይ ዓዲ እያ። ድሓር ከዓ ብካልእ ዝመፃ ሳፕላይስ ብከምኡ እያ ክትናበር ትኽእል ዳ እምበር ንበይና ተፈልያ ካብቲ ካልእ ከባቢታት ናይ ኢትዮጵያ ክትነብር ኣይትኽእልን እያ። እቲ ሶቨርን ትግራይ ከዓ ነፃ ትግራይ እውን ክምስረት እንድሕር ኮይኑ ዘሳይም ከምታ ክልል ክትፀበና እያ ዝብሉ ዘለዉ እታ ሶቨርን ትግራይ እውን ክትፀቦም ትኽእል እያ። ሕጂ በዚ እምበር ንምትንኳላት ኣንፃር ህዝቢ ኤርትራን ሃገር ኤርትራን ግረፎ ሕጂ መንግስቲ ህግደፍ ወላ ኢሳያስ ሕጂ ናቶም ኢንፋክት እዚ ኩሉ ካምፔን ዘሎ ብሽም ምሁራት ዶ ብሽም ሚድያ ዶ ብሽም ድለለ ዶ ዝግበር ዘሎ ኢንፋክት ስነ ኣእምሮኣዊ ኩናት ኣብ ልዕሊ ህዝቢ ኤርትራን ኣብ ልዕሊ ቃልሲ ህዝቢ ኤርትራን ተመክሮን ታሪክን ህዝቢ ኤርትራ። ሕጂ ንምንታይ እዮም ከምኡ ዝገብሩ ዘለዉ? ኦል ኦፍ ሳደን ሕጂ ከባቢታት ከምዚ ናይ ትግራይ ነይሩ፣ እዚታት ናትና እዩ፣ ኩሉ እዚ እንታይ ነቲ ዝደልይዎ ናይ ጎበጣ ኢትዮጵያ ካብ ዘይተረኸበት ናብ ኤርትራ ገፅና ከድና ንኤርትራ ንጉበጣ። ኤርትራ ክንጎብጥ ከ እንታይ ክንገብር ኣለና? ነቲ ህዝቢ ብሃይማኖት ድዩ ብኣውራጃ ድዩ ብዓሌትን ብካልእን ምትፍናን፣ እሱ እንድሕር ጌርና ክንዕወት ንኽእል ዝብል ዓይነት ኣተሓሳስባ እውን ከም ዘሎ ትርኢ ኢኻ ማለት እዩ። ስለዚ ዝኾነ ኤርትራዊ ኣብዚ እዋን እዚ ከም ዓብዪ ስግኣት ክርእዮም ይኽእል እዩ። ንህዝቢ ትግራይ ዘይኮነ፣ እቲ ህዝቢ ሓው እዩ፣ ሓውኻ እዩ። ግን እቲ መሪሕነትን እቲ ስልጣን ሒዙ ዘሎ ናይቲ ክልል እዚ ግን ሓደገኛ እዩ። ጥራሕ ንኢትዮጵያ ዘይኮነ እንኮላይ ንኤርትራውን ካብኡ እውን ሓሊፉ ምናልባት ንቀርኒ ኣፍሪቃ እውን ከስግእ ይኽእል እዩ። ከምዚ ዓይነት ሓይልታት ብሰላም ዘይኣምን ኩሉ ግዜ ኣብ ውግእን ኣብ ወረ ውግእን ክነብር ዝደሊ እንድሕር ኮይኑ ፀገም እዩ። ንሕና ከምኡ ኢና ክንብል ቀኒና ማለት ሓጊና ብዛዕባ ፕሬዚደንት ኢሳያስ ክንዛረብ ከለና ኣብ ሰላም ክመርሕ ኣይክእልን እዩ ሰብዚ። ስለዚ ብቑዕ ኣይኮነን ንኤርትራ ክመርሕ። ክዋጋእ ይኽእል እዩ። ምናልባት ሚኒስተር ናይ ዲፌንስ ወይ ናይ ፀጥታ ኮይኑ ፅቡቅ ምሰርሐ ነይሩ ይኸውን፣ I don't know። ግን በቲ ዝገበሮ ግን ኣብ ትሕቲ ቁፅፅር ናይ ሓደ ሓያል ዝኾነ መንግስትን ኣብ ፍርድን ፍትሕን ዘለዎ ዓድን ክኸውን ይኽእል እዩ ከምኡታት። ተዘይኮይኑ ግን ኣብ ምምሕዳር ናይ ሰላም ኣብኡ ኣብ ብቕዓት ከም ዘይብሉ ኢና ርኢና። እሱ እውን ከዓ ብወያነ ዝረአ ዘሎ እዩ። ወያነ ከዓ ናቱ ተምሃሮ እዮም ክበሃል ይከኣል እዩ። ሕጂ እቲ ናይ ሰላም ኩነታት ተስፋ ከም ዘለዎ ዶ ትድምድም ዋላስ ተስፋ ከም ዘይብሉ ልክዕ ክኸውን ይግብኦ እዩ? ክደግመልካ? ዘለዎ ይመስለኒ። ሰላም ዘለዎ ተስፋ ዘለዎ ይመስለኒ። ኣብዚ እዋን እዚ ምናልባት ክመፅእ ዝኽእል ተስፋ እንድሕር ምቅያራት ተራእዩ፣ ብፍላይ ኣብ መሪሕነት ናይ ህወሓትን ይኹን ወይ ኣብ ትግራይ ዘሎ ሓለፍቲ ናይ ትግራይ ኩሉ ዘሳትፍ መሪሕነት እንድሕር ተፈጢሩ፣ ንኣብነት ኣለዉ ብዙሓት ተመክሮ ናይ ወያነ እውን ከይተረፈ ዝሓለፉ፣ ነቶም በቁዓትን ኣኪብካ ሓድሽ መሪሕነት እንድሕር መፅዩ ምናልባት ሓድሽ ስትራቴጂ ናይ ሰላም ሒዙ ክንቀሳቀስ ይኽእል እዩ። እዚ ሕጂ ዘሎ መሪሕነት ግን ንሰላም ዝኸውን እንታሽሙ የብሉን። ብቕዓት ይኹን ድልየት እውን ክህልዎ ዝኽእል ኣይመስለንን። ብኣናብባኻ ሕጂ ንኤርትራ ምዃኑ እቲ ዝቕፅል ጎበጣ ንበሎ፣ ወራር ንበሎ፣ ውግእ ንበሎ ካብ ውሽጢ እውን ግለፅ ነይሩ እዩ። ካብ ደገ እውን ብዝተፈላለዩ ምሁራት ዲፕሎማሰኛታት ናይ እንታይነት ናይ ኤርትራ እዩ ከማን እቲ ዘሎ ስግኣትን እቲ ዘሎ ክጠፍእ ኣለዎ ዝብልዎን ኣፎም መሊኦም ዝብሉ ዘለዉ። ሕጂ ሓደ እቲ ብቕዓት ኣሎ ድዩ ኢልካ ዶ ተንብብ ንስኻ? ኣሎ ድዩ ብክእለቶም፣ እቲ ክእለቶም፣ እቲ ሓይሎም፣ እቲ ብቕዓቶም ንኤርትራ ከምኡ ምግባር የፍቅደሎም ድዩ ኣየፍቅደሎምን? ከመይ ትሪኦ ንስኻ? ካልኣይቲ ናይ መጨረሻ ሕቶ፣ እቲ ኤርትራዊ ከ እንታይ ክገብር ኣለዎ ኣብ ውሽጢ ዘሎ ኮነ ኣብ ደገ ዘሎ? ያ፣ እቲ ብቕዓት ኦፍ ኮርስ ምናልባት ዘለዎ ናይ 27 ዓመት ኣሎ ኣብ ውሽጢ ኢትዮጵያ ይኹን ድሓር በቲ ቃልሲ እውን ስለ ዝሓለፉ ንኤርትራ እውን ኣፀቢቖም ውሽጣ ወሻሽጣ ስለ ዝፈልጥዋ፣ እዚ ኩሉ ተስፋ ክህቦም ይኽእል እዩ። ኣብ ውሽጢ ኤርትራ ኣቲኻሲ ክገብርዎ ዝኽእሉ ብዙሕ ክህሉ ይኽእል እዩ። ይዕወቶ ይዕወትን ግን ዓብ ሕቶ እዩ፣ ካልእ ሕቶ እዩ። ኣብዚ ዝተረኣየ ዝሓለፈ ውግእ ንኣብነት ኢንፋክት ሳላ ማለት ኤርትራውያን እዩ ኣብይ ኣሕመድ ድሒኑ ዳ እምበር ኣብ ክልቲኡ ቅድሚ ምንስሓቡን ድሕሪ ምንስሓቡን ዝነበረ ኩነታት ክሳብ በዓል ፃድቃን ወፂኦም መንግስቲ ዝበሃል የለን፣ በቃ ድሕሪ ቁሩብ መዓልታት ኣዲስ ኣበባ ክንኣቱ ኢና፣ ሓድሽ መንግስቲ ናይ ምስግጋር ኣብ ዋሽንግተን ኮይኖም ዲክሌር ገይሮም ነይሮም እዮም። ሕጂ እቲ ናይ ኤርትራ ሓይሊ ብቐሊሉ ዝረአ ኣይኮነን፣ ክምክት ይኽእል እዩ። ህዝቢ ኤርትራ ከዓ ኩሉ ንሃገሩ ብቐሊሉ ብከምዚ ትግራይ ይኹን ዋላ ብዝኾነ ከባቢ ዝመፅእ ሓይሊ ክጎብጣ ስቕ ኢሉ ዝርኢ ኣይመስለንን። እቲ ንሶም ዝብሎ ዘለዉ እዚ ናይ ስነ ኣእምሮኣዊ መጥቃዕቲ ብልዕሊ ህዝቢ ኤርትራ ክገብርዎ እዮም ሓግዮ ማለት ውሑድ ግዜ ኣይኮነን፣ ብዙሕ ዓመታት እዮም ገይሮም። ሓደ ንሳቶም ዝርስዕዎ እንታይ እዩ፣ ሰውራ ኤርትራ ይኹን ህዝቢ ኤርትራ ደጀን ኮይኑ ንህዝቢ ትግራይን ቃልሲ ህዝቢ ትግራይን ባዕሉ ብባህሉ ክኾርዕ ብቋንቋኡ ክኾርዕ ዓብዪ ሓገዝ ዘበርከተ ህዝቢ እዩ። ኢንተሌክቹዋልስ ናይ ትግራይ ብኣምሓርኛ እዮም ዝዛረቡ ነይሮም። ትግርኛ ምዝራብ ንዓቶም ከምዚ ኣኒስካ ምርኣይ እዩ ነይሩ፣ የሕፍሮም እዩ ነይሩ። ስለዚ ሳላ ሰውራ ኤርትራ፣ ኢንፋክት ናይ የማነ ጃማይካ፣ ነፍስሄር የማነ ጃማይካ ቪድዮ ኢንተርቪው ክትሪኣ ትኽእል ኢኻ። ኣብኣ ንኣብነት ይብል እዩ ከመይ ገይሮም ኤርትራውያን ይሕግዝዎም ከም ዝነበሩ፣ እንተ ብተጋድሎ ሓርነት ይኹን እንተ ብህዝባዊ ግንባር ብክልቲኡ እንዳተሓገዘ እዩ መፂኡ። ስለዚ ፅልዋ ናይ ህዝቢ ኤርትራ ናይ ባህላውን ካልእን ፅልዋታት እንድሕር ሪኢኻ ኣብቲ ቃልሲ ጥራሕ ዘይኮነ ወላ ኣብቲ ባህሊ ሎሚ ትግራዋይ ኮሪዑ ብትግርኛ ክሕበን ከሎ ክዛረብ ከሎ ሲ ፅቡቕ እዩ። ግን ኤርትራ ምህላው ሲ ኣንፃር መንነት ዶ ስልጣነ ዶ ናይ ትግራይ ክበሃል ከሎ እዚ መስሓቕ እዩ። ምክንያቱ ከምኡ ይኮነን። ኢንፋክት ኣብ ትግርኛ ኣብ ትግራይ ኣብ ኤርትራ እዩ ማዕቢሉ፣ ኣብ ትግራይ ኣይኮነን ማዕቢሉ። ትግርኛ ኣብ ሰውራ ኤርትራ እዩ ማዕቢሉ። ካብ ሰውራ ኤርትራ ኢኻ ነኛው ኤክስፖርት ኮይኑ ማለት እዩ። ሕቶቶ ኩሎም መንእሰያት ናይ ትግራይ ይኹን ካልኦት ደርፍታት ዝሰምዕዎ ናይ በዓል የማነ ባርያዶ፣ ናይ በዓል ወዲ ትካቦ፣ እቶም ቀዳሞት ገለ፣ እቶም ዳሕረዎት እውን ከምኡ። ስለዚ እንታይ እዩ እቲ ህላው ናይ ኤርትራ ሓደገኛ እዩ ንትግራይ ኢልካ ምዝራብ፣ እዚ ነቲ ክገብርዎ ዝደልዩ ናይ ፅንተት ውግእ ንዕኡ ባይታ ምንፃፍ ማለት እዩ። ከምኡ ኢኻ ትገብር። ንሓደ ሰብ ከም ህዝቢ ከም ሃገር ሓደገኛ ኢልካ እንድሕር ካተጎራይዝ ጌርካዮ ማለት ንዕኡ ንክተጥፍኦ ጀስቲፋይድ ኢኻ ማለት እዩ። ከምኡ ዝዓይነት እዩ። ከምዚ ሸይጣን ኣይብሎ ምስ ሰይጣን እዮም ዝሰርሑ ቀዲሞም ዘለዉ። እዚ ኦፍኮርስ ቅቡል ኣይኮነን። ኤርትራዊ እንታይ ክገብር ኣለዎ? ኣብዚ እቲ ኣገዳሲ ሕጂ ንሕና ኦፍኮርስ ፀገም ኮይኑና ሕማቕ ስርዓት እዩ ዘለና ኣብ ኣስመራ። ስለዚ ዓብዪ ዋኒን ናይ ነዚ ስርዓት እዚ ተቓሊስካ ስዒርካ ኣልጊስካ ፍትሓዊትን ዲሞክራሲያዊትን ሃገር ፈጢርካ ምስ ጎረባብትኻ ብሰላም ምንባር እዩ ነይሩ። እቲ ባህጊ ናይ ኩሉ ተቓላሳይ ዳርጋ ከምኡ እዩ። እዚኣቶም ካብ መዐንቀፊ መፂኦም ኣለዉ። ሕጂ ንኤርትራ ታርጌት ገይሮም በቃ ለይቲ ምስ መዓልቲ ኤርትራ ፀላኢና፣ መንነት ኤርትራ ፀላኢና፣ ቃልሲ ህዝቢ ኤርትራ ፀላኢና፣ ክሳብ ኤርትራ ህግደፍ ዝፈጠራ ገይሮም እዮም ዝዛረቡላ ዘለዉ። ሕጂ ኣብዚ ከዓ ኦፍኮርስ ኮንሽስ ክትከውን ኣለካ ነዚ ጉዳይ እዚ፣ ማለት ብፍላይ ከዓ ብምሁራትን ብሓለፍትን ብፖለቲከኛታትን ካልእን ክዝረብ ከሎ እዚ ከምዚ ዓይነት ዘረባ ሓደገኛ እዩ ማለት እዩ። ስለዚ ኤርትራዊ ኩሉ ክፈላልዮ ኣለዎ። ንሕና ባእስና ወይ ከዓ ቃልስና ምስ ህግደፍ ኣንፃር ህዝብናን ሃገርናን ልኡላውነትናን ናፅነትናን ኣይኮነን። This has to be very clear. ኢንፋክት ንህግደፍ ንቃለሶ ነዝን ወድዝን ስለ ዝሃሲ ዘሎ እዩ። ስለዚ እዚ ሓደ ነገር። ስለዚ ምስ ህግደፍ ንገብሮ ቁርቁስ ናትና ናይ ውሽጢ ገዛ ቁርቁስ እዩ። ኩላና ደቂ ሓደ ሃገር ደቂ ሓደ ቤተሰብ ኢና ማለት እዩ። ኣሕዋት ኢና ኩልና። ስለዚ ኣብ መንጎ ኣሕዋት ዘሎ ባእሲ ኣብ መንጎ ኣሕዋት ከም ናይ ኣሕዋት ጌርካ ኢኻ ትኣልዮ ማለት እዩ። ብደገ ዝመፅእ እቲ ሕቶ ዝተፈለየ ኣይኮነን ድዩ ኣብ ሃሽም? እቲ ሕቶ ናይ ኤርትራውያን ዲሞክራሲ እዩ። ሕቶ ናይ ሃገር ኣይኮነን። ሕጂ እቲ ሃገር ኣላ፣ ዲሞክራሲ፣ ሰላም፣ ቅሳነት፣ ዕቤት የድልየና ኣሎ እዩ እቲ ሕቶና ዝኸውን ዘሎ። ሕቶ ናይቶም ንብሎም ዘለና ግን እቲ ሃገር ብመሰረቱስ ክትህሉ የብላን፣ እቲ ህዝብስ ክህሉ የብሉን እዩ ዝኸውን ዘሎ። ሕጂ ኣየናይ ክቕድም ኣለዎ? ኣብቲ ስርዓት ናይ ህግደፍ ምትኳር ድዩ ክቕድም ዘለዎ ዋላ ኣብቲ ስርዓት ናይቲ ናይ ህወሓት በሎ ናይ ደገ ሓይሊ በሎ ከመይ ከተኩር ኣለዎ እቲ ኤርትራዊ? ይመቓቐል ኣሎ ኣበይ ከተኩር ከም ዘለዎ ከማን። ክልቲኡ ኢን ፓራለል እዩ ክኸይድ ዘሎ። ከምዚ መገዲ ባቡር ሪኢኻ ኣለኻ፣ ፓራለል እዩ ዝኸይድ። ነዚ ወንዚፍካ ነቲ ክትርኢ ወይ ከዓ ነቲ ወንዚፍካ ነዚ ክትርኢ ትኽእልን ኢኻ። ዝተኣሳሰረ እዩ። ሃገር ትደኽመሉ መዓስ እዩ? ሕማቕ ምሕደራ ምስ ዘለዋ፣ ፍትሒ ምስ ዝሰኣና፣ መንእሰያታ ምስ ዝሃድሙ፣ እዚ ኩሉ ነቲ ቁጠባ ይሃሲ፣ ነቲ ሃገር እውን ይሃሲ እዩ። ኢንፋክት ቅድሚ ቁሩብ ሓንቲ ብሂል የንብብ ነይረ። እንታይ ትብል? ካብ ሰራዊት ካብ ዶብ ናብ ዶብ ሰራዊት ኣብ ኮፍ ምባልሲ ቤት ትምህርትታት ምብዛሕ ዝሓሸ እዩ ንሃገር ኢሉ ይዛረብ ማለት ንምክልኻል ናይ ሃገር ማለት እዩ። ኢንፋክት ሎሚ ዘሎ ቴክኖሎጂን ካልእን ሲ ምሁር ዓቕሚ እንተለካ ኢኻ ነዚ ክትብሉ ከተመሓድሮ ትኽእል። ከም ቀደም ኣይኮነን። ሕጂ ብከላሽንኮፍን ካልእን ጥራሕ ተዋጊእካ ውግእ ትስዕር ኩነታት ኣይኮነን ዘሎ። ሕጂ መዓት ውግእ እዩ ዘሎ። ሃይብሪድ ውግእ እናተባሃለ ይፍለጥ። ናይ ኤሌክትሮኒክ ውግእ ኣሎ፣ ናይ ገለ ኣሎ። ንሓንቲ ሃገር ሲ ኮፍ ተብላ ብሓንሳብ ማለት እዩ። ሕጂ እቲ ሕማቕ ምሕደራ ነዚ ስለ ዘብኩር ዘሎ ነቲ ሃገር እውን ሎሚ ከም በዓል ማለት ናይ ህወሓት ይኹን ወላ ናይ ዝኾነ ናይ ክልል ሓይሊ ሲ ክንታሽሙ ክገብረካ ክድንድነካ ኣይምፈተነን ነይሩ። ናትካ ሕምቀት እዩ ነዞም ስግር ዶብ ዘለዉ ክድንድኑን እሞ ከዓ ክሕንሕኑን እሞ ከዓ በቲ ተሃዋሲ ዝኾነ ጉዳይ ልኡላውነትካን ካብዚ ንላዕሊ ድፍረት እንታይ ኣሎ? ስለዚ እቲ ዘድፍረካ ዘሎ እምበኣር እሲ እቲ ብስመራ ዘሎ እዩ እምበር እቲ መቐለ ዘሎ ኣይኮነን። ሓቁ እቲ መቐለ ዘሎ ክደፍረካ ከሎ ንምንታይ ኢልካ ምስ ትትንትን፣ ኦፍኮርስ ናቱ ባዕላዊ ነገራት ክህልዎ ይኽእል እዩ። ግን ንዓና ንከምዚ ኢሉ ዓው ኢሉ ክዛረብ ብዘይ ፍርሓትን ብዘይ ስክፍታን እንታይ ኢኹም ዝገብሮ ዘሎ ክትብል ከለካ እቲ ናትና ዘሎ እዩ። ስለዚ እዚ ክልቲኡ ኢን ፓራለል እዩ ዝኸይድ። ሃገር ምሕላውን ነቲ ሃገር ከዓ ፅቡቕ ምሕደራን ፍትሕን ፍርድን ዲሞክራሲን ካልእ ከዓ ናይ ምትካል፣ እዚ ከዓ ክልቲኡ ብሓንሳብ እዩ ዝኸይድ ማለት እዩ። ነዚ ፈሊኻ ነቲ ኣቕሪብካ ዝረአ ኣይኮነን። ናይ መጨረሻ ሕቶ ሕፅር ዝበለ ክትምልሰለይ፣ የከኣል ድዩ እሞ ንክልቲኡ ብሓንሳብ ፓራለል ክትወስዶ? ከምኡ እንድሕር ክትገብር ኮንካ ከ ትካላት ክህልወካ፣ ስጡም ሓይሊ ናይ ደላይ ፍትሒ ክህልወካ፣ ጥርናፈ ክህልወካ ዶ ኣይግብኦን? ዋላስ ብከምዚ ዘለዎ እውን በበት ዝመፆ እቲ ኤርትራዊ ክምክት ወይ ከዓ ዘዝመስሎን ቅኑዕ ዝብሎ ንሃገሩን ክገብር ኣለዎ ኢልካ ኢኻ ትኣምን? ይከኣል እዩ ንሱ። ንምንታይ ተበልካ፣ ምክንያቱ እቲ ስርዓት ንሕና ክሳብ ሰብ ብዘይ ፍርዲ ዝጨዊ ዘሎ፣ ሰብ ብዘይ ፍርዲ ይቀትል ክሳብ ዘሎ፣ ሰብ ክሳብ ዘሰድድ ዘሎ ስቕ ክንብል ኣይንኽእልን ኢና። ስለዚ ክንቃወሞ ኢና። ኣብ ውግእ ይኹን ዋላ ኣብ ወፃኢ ውግእ ይኹን ኣብ ሰላም ይኹን፣ እሱ ኢንፋክት ካብ ውግእ ወፃኢ ክኸውን ክነብር ኣይክእልን እዩ። ንሱ እውን ናቱ ፀገም ኣለዎ። ግን ሲ ንዓና ኩሉ ግዜ እቲ ተግባሩ እዩ ባእስና ምስ ሕብሩ ወይ መልክዑ ወይ ቁመቱ ኣይኮነን። ስለዚ ኣብኡ ክተርፍ ኣይኮነን። ብወፃኢ ክመፀካ ከሎ ምናልባት ኣብዚ ሕጂ እንታይ እዩ እንድሕር ንሱ ሕጂ ንሃገር ይከራኸል ኣሎ፣ ኦፍኮርስ ነዚ ክሬዲት ክትህቦ ወይ ከዓ ኣፕሪሽት ክትገብሮ ትኽእል ኢኻ ድሕር ፅቡቅ ኮይኑ ብሓቂ ኮይኑ። እንተዘይኮነ ግን እዚ ምግባሩ ዋላ ንሃገር ምክልኻል እውን ታሽሙ ላይሰንስ ኣይህቦን እዩ ንሰብኣዊ መሰላት ናይ ህዝቢ ኤርትራ ክረግፅ። ስለ ግዜኻ እናመስገንኩኻ፣ ኣብ ቀፃሊ ተመሳሳሊ ዛዕባታት ክንዛረብ ወይ ክንዘራረበሉ ወይ ክንዝትየሉ ፈቃደኛ ክትከውን ተስፋ ገብር። ንሎሚ ግን ስለ ዝሃብካኒ ሰፊሕ መብራሂ መረዳእታ፣ ብፍላይ ድማ ናይ መስዋእቲ ጀላል ያሲን ቅንያት 23 ስለ ዝኾነ፣ ስለ ዝሃብካኒ ዝኽርኻ፣ ፍሉጥኻ ምስኡ ኣበርክቶኦም ብውልቅን ምስ ስድራ ቤትን ከመስግነካ ደሊ። ሰላም ምሸት ንዓኻ። ሰላም ምሸት ንዓኻን ንኩሎም ተኸታተልቲ መደብካን። ሓውና ሽሻይ ነቲ ትገብሮ ዘለኻ ንጥፈታት ብምሉኡ ብዕግበት የመስግነካ። ካልእ ንህዝብና እውን ኣብዚ ቅንያት ናይ መዓልቲ ስውኣት ንኩሉ እቲ ዝተገብረ እቲ ዝሓለፈ እንዳዘከርና፣ እዚ ከዓ ምዝካር ጥራሕ ዘይኮነ ኣብ ስራሕ እውን ነቲ ንሶም ዝሓለፍሉ ንዕኡ ኣብ ግብሪ ንኸነውዕል፣ ደቆምን ደቂ ደቆምን ዝረህቡላ ዓዲ ክትከውን ኤርትራ እዮም ሓሊፎም ንሶም። ስለዚ እዚ ከዓ ናይዚ ሕጂ ዘሎ ወለዶ ሓላፍነት እዩ። ኩላህና ኣብኡ ኣድሂብና ክንቃለስ ተስፋ እንዳገበርኩ፣ ሰላም ንህዝብናን ሃገርናን፣ ሰላም ንቀርኒ ኣፍሪካን ህዝብታት ቀርኒ ኣፍሪካን እንዳበልኩ የቐንየለይ ይብለካ ንዓኻ እውን። የቐንየለይ። ሰላም ምሸት።